በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር በስኩላን ወራስ እግዚአብሔር አምላክ ክብራት ተሐራትን ሀቴን ፍጹም ሰናቴን እግዚአብሔር አምላክ ከመሰከ አሜን። ደስን ኃያል እግዚአብሔር አምላክና ሸመስ አሜን። እና ከምትረግና ሰበሰበና ከማህበረ ቅዱስ ያዘርቶ ተዋሕዶ በክነ በክፍለ ዝዳለበና መንፈሳዊ ጽሑፍ ገለቁ ተሰማውና ተጠቅመና ዘመን አስረቅ ባረክና ለከረምና ለና ምዕራፍ ሓረስተ ሳውት ዘብል ሕዝና ቀሪብና ለና خطة ዳመጽና ተትና ምዕራፍ 5 መንፈሳዊ ልምምድ ጥቅምታት መንፈሳዊ ልምምድ እምነት ማለት ልዑል መንፈሳዊ ሓበሬታን ፍልጠትን መሓዝ ማለት ኣይኮነን። ፍልጠት በይኑ ንእምነትካ ክውክል ኣይክእልን እዩ። ሓደ ሰብ ብዛዕባ ሰናይ ተግባራት ፍልጠት እንተ ኣለዎ እሞ ናብ ሂወቱ ቀይሮ ክጥቀመሉ እንተ ዘይክእሉ እንታይ ይጠቕሞ? ብዙሕ ነንብብ ብዙሕ እውን ንሰምዕ ንኸውን። እቲ ዘገድስ ግን እንታይ ንሰርሕ ከም ዘለና ምፍላጥ እዩ። كل جزء أو قداسي كم ملختات قدس باولوس كافتم كالأس شوحات ملختات كجبر حوارات كمون وينجل كنبا كله نسمعنا بتوسخون أي قدسان هيوت كم زنبرة من كنفلت كا مزحف سنكسار ينببنا يو أو استفل على قوايات سمعنا يويون أو جزنا ننبو ناي مزحف قدس ويقعا ناي كالوت قدسا مزحفتي معرفات كهلونا يخلو يوم إذا كل جد أو هوتا أنت عينت تجواراوي لوطي أمزيلنا بفلتنا طرح دينا نعقب ويسي كبر مسكنا نعيخونا لقيتنا مدحنا يش كريستوس زبلنا إذن أنا زنقركم قالاتك منفسيا هيوت ونيين يبلو صحش لوطين ممزعينا نقال زلنا وإنجيل القديس يوحنس معرف 6 فدسالة 63 إذن هيوت لوطي بخمع يزمزء فلتأتنا تقوار رديتك نفس رح صغير منفساوي لممد بمكياديو علتاوي نابرانا وترو نبيت كريستيان زقسقسو حاتياتهم نخاهن زناززو قدس سبون كوردومن زقبالو بزحات سوات نرئينا ገለ ከብዚኣቶም ግን ቀረውቲ ከንሶም ዳርጋን ብዙሕ ዓመታት ምስ ደሞም ዝተዋሃሃደ ውሱን ድኽመታት ዝኣሰሮም ከጋጥሙና ይኽእሉ እዮም። ስለምንታይ ይመስለካ? ምናልባት ነዞም ድኽመታቶም ፍሉይ ጠመተ ስለ ዘይሃዎም መንፈሳዊ ልምምድ ብምግባር ከዓ ናብ ውፅኢት ገጾም ስለ ዘይገስገሱን ጥራይ እዩ እብለካ። መንገዲ ኩሉ ጊዜ ተመሳሳሊ ዝኾነ ነገር ማለት ሓጢኣቶም ናብ ናይ ንስሓ ኣቦኦም ቀሪዮም ክናዘዙ ክንሪኦም ሰባት ኣለዉ። እዚኣቶም እንታይነት ሓጢኣቶም ጉድለቶምን ፈልዮም ዝፈለጡ እዮም። ስለዚ ድማ እዮም ዝናዘዙ። እንተኾነ ግን ብኣንጻሩ ከዓ ነቲ ዝገበርዎ ሓጢኣት ደጊሞም ክሰርሕዎ ይረኣዩ። ከምዚ ዝኾንሉ ምኽንያት ብመጠን እቲ ዝናዘዝዎ ከም መሰረተ ሓጢኣቶም ምእንቲ ክላቐቑ ተግባራዊ ልምምድ ስለ ዘይገበሩ እዮም። ኣብዚ መንፈሳዊ ልምምድ ኢለ ዝነግረካ ዘለኹ ዝኾነ ሰብ ናይ ገዛ ርእሱ ሓቀኛ መንነት ክርዳእሎ ዝኽእል ልምምድ እዩ። ናይ ድኽመታቱ ምንጭ እውን ኣበይ ከም ዘሎ ክፈልጥ ይኽእል። መወገዚኡ ዝተፈለጠ ሽግር መድሓኒቱ ስለ ዘይከብድ ድማ ከቋመን ክስዕረን ኣይኸውደን። እዚ ከምዚ ዝዓይነቱ ሰብ ሽግሩ ስለ ዝተፈለጠ ጥራይ ወይ ከዓ መንፈሳዊ ስምዒት ኣብ ውሽጢ ክፍለጠሉ ስለ ዝኸኣለ ጥራይ ደው ኣይብልን። እኳ ደኣ ኩሉ ሰናይ ስነ ምግባር ነገዛ ርእሱ ብምግባር መንፈሳዊ ልምምድ እናገበረ እዩ በተጋድሎ ዝጸንዕ። ቅዱስ ጳውሎስ ኣብ ዕብራውያን ከምዚ ዝስዕብ ይብለና፣ ምስ ሓጢኣት ክትቃለሱ ከለኹም ገና ደምኩም ክሳዕ ምፍሳስ ስለ ዝመኽረካ ከዓ ምሳሌ ምዕራፍ 3 ፍቕዲ 5
ከም ናይ ገዛ ርእሱን ጥበቡን ምስትውዓልን ንላዕሊ ብልምምድ ኣቢሎም ክመርሕዎ ናይ ዝኽእሉ ቅዱሳን ኣቦታት መንገዲ እዩ ኣብነት ዝገብር። ባዕሉ መጽሓፍ ቅዱስ መንፈሳዊ ልምምድ ይህበና እዩ። ሐዋርያ ቅዱስ ጳውሎስ ከምቲ ስዕብ ይብለና ትሕት ምባል እፈልጥ ሕልፍን ትርፍን ዘለካ ምዃን እፈልጥ ኣብ ጽጋብ ኮነ ኣብ ጥሜት ብሃብቲ ኮነ ብድኽነት ኣብ ኩልን ብኩልን ልሙድ እዩ። ፊልጵስ ምዕራፍ 4:12 ብተወሳኺ ድማ እፅም ብልዒ ግና ነቶም ጽቡቕን ክፉእን ንምፍላይ ብተመክሮ ገዛ ርእሶም ዘላመዱ ብፅዓት እዮም ይብለና። ዕብራውያን ምዕራፍ 5:14 አሜን። ከም ፋደ እግዚአብሔር ንቅዱሳኑ አላማሚድዎም እዩ ዝብል ሒዝናልኩም ቀጻሊ ክንመጽና ሰናይ ቅንያት ስለ ቅዱስ ቃላቱ ቅዱስ እግዚአብሔር ይክበር ይመስገን። ዝወግደና እዩ ዘንጠናዮ በአፈቱካ መላእክት ቅዱሳን ገይሩ ይተአረመና አሜን። መንፈሳዊ ልምምድ እዚ መስሊን ጀመርና ክስንጥንኩም ስለዘዳመስኩና ከሉና መስግን ወስፋ ለእግዚአብሔር ልወድ ወላይት ድንግል ወላዲተ አሜን። ሰናይ ቀን ይበረና።